ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 1 ሕዳር ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ለዋም ተኽለ። ፈለማ ኣርእስተ ዜና። ቤት ጽሕፈት ጠቕላሊ ኦዲተር ኤርትራ ተዓዋቲ ዞባዊ ሽልማት ብቕዓት ፋይናንሳዊ ኦዲት ዓመት 2022 ኮይኑ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኣብ ምሕደራ ዋኒንን ምብጋስ ሕርሻ ዘተኮረ ስልጠና ወዲቡ። ኣብ ዞባ ማእከል ንኣባላት ፖሊስ ትራፊክ ኣስተምህሮ ተዋሂቡ። ኣብ ሱዳን ምትእትታው ሕቡራት ሃገራት ኣብ ውሽጣዊ ጉዳያት እታ ሃገር ዝቃወም ሰላማዊ ሰልፊ ተኻይዱ። ሃገራት ምዕራብ ኣብ ከተማ ኣቡጃ ሽበራዊ መጥቃዕቲ ክፍጸም ከም ዝኽእል ንዘውጽእዎ መጠንቀቕታ መንግስቲ ናይጀርያ ኮኒንዎ። ኣብ ዲሞክራሲያዊት ሪፓብሊክ ኮንጎ ኣንጻር መንግስቲ ሩዋንዳ ዝቐንዐ ሰፊሕ ሰላማዊ ሰልፊ ተኻይዱ። ናብ ዝርዝሩ ክንሰግር፣ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ማእከል ከተማ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,189 በጺሑ ኣሎ። 10,085 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓደ ድማ ጌና ክንክን ዝግበረሉ ዘሎ እዮም። ሚኒስትሪ ጥዕና፣ 31 ጥቅምቲ 2022። ቤት ጽሕፈት ጠቕላሊ ኦዲተር ኤርትራ ኣብ 2014 ብፍሉይ ገስጋስ ስራሕ፣ ኣብ 2018 ከኣ ብኣፈጻጽማ ብቕዓት ስራሕ ተሸሊሙ ምንባሩ ዝዝከር እዩ። ሎሚ ዓመት ድማ ኣብ ትግባረ ሓድሽ ዝተኣታተወ ኣገባብ ፋይናንሳዊ ኦዲት ብዘርኣዮ ብቕዓት ንሽልማት በቒዑ ኣሎ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ተስፋልደት መብራህቱ ከቕርቦ እዩ። ቤት ጽሕፈት ጠቕላሊ ኦዲተር ኤርትራ ኣብ ትግባረ ሓድሽ ኣገባብ ፋይናንሳዊ ኦዲት ብዘርኣዮ ጽፈት ስራሕ ብውድብ ላዕለዎት ትካላት ኦዲት ኣፍሪቃ ኣፍሮሳይኢ ናይ ዓመተ 2022 ተሸላሚ ኮይኑ። ኣብ 2005 ብወግዒ ዝቖመ ውድብ ላዕለዎት ትካላት ኦዲት ኣፍሪቃ ኣፍሮሳይኢ ንኤርትራ፣ ኣንጎላ፣ ቦትስዋና፣ ኢስዋቲኒ፣ ኢትዮጵያ፣ ጋምቢያ፣ ጋና፣ ኬንያ፣ ሌሴቶ፣ ላይቤርያ፣ ማላዊ፣ ሞሪሸስ፣ ሞዛምቢክ፣ ናሚብያ፣ ናይጄርያ፣ ሩዋንዳ፣ ሲሸልስ፣ ስራሊዮን፣ ሶማል፣ ደቡብ ኣፍሪቃ፣ ደቡብ ሱዳን፣ ሱዳን፣ ዩጋንዳ፣ ታንዛንያ፣ ዛምቢያን ዚምባብዌን ዝርከብአን 26 ሃገራት ይሓቁፍ። ቤት ጽሕፈት ጠቕላሊ ኦዲተር ኤርትራ ኣብ ወርሒ ግንቦት 2022 ድሕሪ ዝወሰዶ ስልጠና፣ ኣብ ትግባረ ናይቲ ሓድሽ ዝተኣታተወ ኣገባብ ፋይናንሳዊ ኦዲት ብዘርኣዮ ብቕዓት እዩ ተሸሊሙ። ኤርትራ ብእተርእዮ ንጡፍ ተዋሳእነትን ምሉእነት ስራሕን ኣብ 2014 ብፍሉይ ገስጋስ ስራሕ፣ ኣብ 2018 ድማ ብኣፈጻጽማ ብቕዓት ስራሕ ተሸሊማ ምንባራ ዝዝከር እዩ። ጠቕላሊ ኦዲተር ኤርትራ ኣቶ ገረዝግሄር ገብረመድህን ንኣገልግሎት ዜና ኤርትራ ኣብ ዝሃቦ ሓበሬታ፣ ኣብ 1992 ዝቖመ ቤት ጽሕፈት ጠቕላሊ ኦዲተር ኤርትራ ካብ 1996 ኣትሒዙ ኣባል ኣህጉራዊ ውድብ ላዕለዎት ትካላት ኦዲት ኢንቶሳይ፣ ከምኡውን ውድብ ላዕለዎት ትካላት ኦዲት ኣፍሪቃ ኣፍሮሳይኢ ከም ዝኾነ ብምሕባር፣ ሎሚ ዓመት ንሽልማት ዝበቕዐ ዘቕረቦ ጸብጻብ ፋይናንሳዊ ኦዲት ብክኢላታት ናይቲ ውድብ ተመምዩ ብኹሉ መለክዒታት ጽፉፍን ብሉጽን ኮይኑ ስለ ዝተረኽበ ምዃኑ ኣብሪሁ። ብቕዓት ወይ ብልጫ ዘርኣየት ሃገር ተባሂልና ኢና ተሰሊምና ዘለና። ምኽንያቱ ዓመታዊ ዝግበር ገምጋም ናይ ኩለን ትካላት ናይ ዞባና ኦዲት ኣሎ። እዘን ትካላት ኦዲት እዚኣተን ዓመታዊ ገምጋም ስራሕ ይካየድ እዩ። ዝወሃብ መደብ ስራሕ ከኣ ኣሎ። ሕጂ ኤርትራ ሕጂ ጥራይ ዘይኮነ ኣብ ዝሓለፈ ዓመታት እውን ብእተርእዮ ንጡፍ ተሳታፍነትን ብእተርእዮ ንጡፍ ምምላእ ናይ ስራሓትን ቅድሚ ሕጂ እውን ወሲዳ፣ ሎሚ ዓመት ከኣ ንኹለን በሊጻ ካብተን 26 ሃገራት ቀዳመይቲ ኮይና ኣማሊኣ ስለ ዝወጸት፣ ብፍላይ እዚ ከኣ ንፋይናንሳዊ ኦዲት ዝምልከት መደባት ስራሕ እዩ ተዋሂቡና። ካብዘን 26 ሃገራት ከኣ ኤርትራ ጥራይ ነቲ ስርሓት ኣማሊኣ ስለ ዝተረኽበት፣ ናይ 2022 ተሰላሚት ናይዚ ፍሉይ ስራሕ እዚ ኮይና ኣላ። ኣቶ ገረዝግሄር ወሲኹ፣ ዝተመዝገበ ዓወት ንዝበለጸ ስራሕ ዝድርኽ ምዃኑ ብምጥቃስ፣ ምስ ኩሉ ውሁብ ብድሆታት፣ እቲ ቤት ጽሕፈት ካብ 2019 ክሳብ 2023 ዝተዘርግሐ ስትራቴጂካዊ ውጥን ኣዳልዩ ዓመታዊ ገምጋም እናካየደ ይነጥፍ ከም ዘሎ፣ ኣብዚ እዋን እዚ ድማ ካብ 2024 ክሳብ 2028 ዝዝርጋሕ ናይ ሳልሳይ ገጽ ስትራቴጂካዊ ውጥን ኣብ ምብግጋስ ከም ዝርከብ ኣፍሊጡ። ዓወት ምጽብጻብ ጥራይ ዘይኮነ፣ ነዚ ሒዝናዮ ዘለና ናይ ለብዘበን ዓወት ንቐጻሊ ዓመታት እውን መታን ክንቅጽሎ፣ ኣብ ኣባላትና ብቕዓት ናይ ስራሓትና፣ ብቕዓት ናይ ኣባላትና ከነረጋግጽ ክንክእል ኣለና። እቲ ብቕዓት ናይ ኣባላት ብክልተ መገዲ ክረጋገጽ ዝኽእል፣ ሓደ ብቐጻሊ ስልጠና፣ ካልኣይ ከኣ ኣብ እቲ ስራሕ እንርእዮ ጥቡቕ ምክትታልን ምቁጽጻርን። ስለዚ ስራሓትና ብግቡእ እንድሕሪ ክንዓምም ክኢልና፣ ንመንግስትን ህዝብን እንድሕሪ ብቑዕ ኣገልግሎት ክንህብ ክኢልና፣ ርግጸኛ እየ ኣብ ዝቕጽል ዓመታት እውን እቲ ከምዚ ዝኣመሰለ ብልጫታት ክንረክብ ንኽእል ኢና። ኣብ ቤት ጽሕፈት ጠቕላሊ ኦዲተር ኤርትራ ዋና ዳይሬክተራት ኣቶ መንግስ ዳኘውን ኣቶ ዘርአ ሓድሽን፣ ከምኡውን ንፈተነ ኣብ ዝቐረበ መጽናዕቲ ዝተሳተፉ ኣቶ መሓሪ ገብረሂወትን ወይዘሮ ሉና መብራህቱን ብወገኖም፣ ቤት ጽሕፈት ጠቕላሊ ኦዲተር ኤርትራ ብመንገዲ ዝሰልጠኑ ኣባላቱ ኣብ ትግባረ ሓድሽ ኣገባብ ፋይናንሳዊ ኦዲት ብዘንጸባረቖ ጽፈት ስራሕን ጸብለልታን ኣብነታዊ ኮይኑ ስለ ዝተረኽበ ንሽልማት ከም ዝበቕዐ ገሊጾም። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ምስ ናይ ስራሕ መሻርኽቱ ብምትሕብባር ኣብ ሕርሻዊ ንግዲ ክሳተፋ ዝደልያ ደቂ ኣንስትዮ ኣብ ምሕደራ ዋኒንን ምብጋስ ሕርሻን ዘተኮረ ስልጠና ወዲቡ። ህዝባዊ ርክባት ሚኒስትሪ ሕርሻን ዝለኣኾ ጸብጻብ ኣሪፍ ዓብዱ ከቕርቦ እዩ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ምስ ሃገራዊ ኮንፈደሬሽን ሰራሕተኛታት ኤርትራ ብምትሕብባር ካብ 20 መስከረም ክሳብ 31 ጥቅምቲ 2022 ልዕሊ 40 ደቂ ኣንስትዮ ምሕደራ ዋኒንን ምብጋስ ሕርሻን ዘተኮረ ስልጠና ሂቡ። ብመሰረት ኣደ መንበር ማሕበር ወይዘሮ ሰናይ ተስፋልደት፣ እቲ ስልጠና ኣብ ሕርሻዊ ንግዲ ክሳተፋ ዝደልያ ደቂ ኣንስትዮ መሰረታዊ ኣፍልጦ ምሕደራ ዋኒን ሃልይወን ንኽብገሳ፣ እተን ድሮ ክነጥፋሉ ዝጸንሓ ድማ ዝያዳ ሓይለን ንኽቕጽላ ዝዓለመ እዩ። ሓንቲ ኣባልሲ ኣብ ሕርሻዊ ንግዲ ጥራይ ዘይኮነስ፣ ሕጂ ንኣብነት ተፍሪ ትኽእል ትኸውን እያ። ግን ኣፍርያ ምሻጥ ጥራይ ዘይኮነስ፣ ምሕደራ ከኣ ክትፈልጥ ክትክእል ኣለዋ። ትካል ክትገብር እንድሕር ኮይና፣ ድሕሪ እቲ ምሕደራ ዘይፈለጠቶ፣ ትካል እውን ከተካይዶ ኣይትኽእልን እያ። ስለዚ ከም ሓንቲ ፓኬጅ ኮይና፣ ሓንቲ ትካል ንክትገብርስ እንታይ እንታይ እዩ ደድልያ? እታ ኣፍልጦ ናይታ ስራሕ ተድልያ፣ ናይታ ሞያ፣ ምሕደራኣ ከመይ ጌራ ተመሓድር የድልያ፣ ካስተመራ ዓማዊላ ከመይ ጌራ ከም ትሕዝ የድልያ፣ ከመይ ኢላ እቲ ገንዘባ ተመሓድር፣ ውጥና ከመይ ጌራ ተውጽእ፣ ገለ ዝበሃላ እተን ቤዚክ ዝኾና ትምህርቲ እየን ከም ዕላማ ጌርና ምሂርናየን። እቲ ስልጠና ክልተ ክፋላት ማለት ምሕደራ ዋኒንን ሕርሻዊ ኣስተምህሮን ዘጠቓለለ ምንባሩ ጠቒሳ፣ ኣብ ምዕባይ ኣፍልጦ ሰልጠንቲ እወታዊ ኣበርክቶ ከም ዝነበሮ ዝገለጸት ወይዘሮ ሰናይት፣ ሰልጠንቲ ዝቐሰምኦ ፍልጠት ኣብ ግብሪ ከውዕላ ብምዝኽኻር፣ ማሕበር ወትሩ ኣብ ጎነን ምዃኑ ኣረጋጊጻ። ኣተሓሕዛ ንህቢ፣ ኣተሓሕዛ ደርሁት፣ ምምስራሕ ውጽኢት ጸባን ምስባሕን ምፍራይን ከብቲ ሓሰማ ማንቲለ፣ ምሕደራ ግራትን ባህርያዊ ድኹዕን፣ ምምስራሕ መግብን ኣተዓሻሽግኡን፣ ማለት ሓደ ምምስራሕ መግቢ ክትብል ከለኻሲ ከመይ ጌርካ ዋላ እቲ ቦታኻ ዲዛይን ትገብረሉ፣ ምክንያቱ እቲ መስርሕ ተጀሚሩስ ዝወፀሉስ በበይኑ ክኾን ኣለዎ፣ ሕውስዋስ ከይከውን። ከምኡውን ምፍራይ ቃንጥሻ ንቐጻሊ እውን ከምዚ ናይ ሎሚ ተገይሩ ዘሎ ናይ መባእታዊ ስልጠናታት እውን ከምኡ ዓይነት ናይ ምሃብ መደብ እውን ኣለና። ሰልጠንቲ ብወገነን ዝቐሰምኦ ፍልጠት ኣብ ሕርሻዊ ንግዲ ዓይኒ ንኸንቁሓ ከም ዝሓገዘን ብምግላጽ፣ ኣብ ባይታ ንክተግብርኦ ዝከኣለን ከም ዝጽዕራ ቃል ኣትየን። መጀመርያ ኣንፈትና ናበይ እዩ? እንታይ ኢና ክንገብር ማለት እዩ? መበገሲ ዝኾነና እንታይ ኣለና? ጽባሕ ንጎኸ ኣበይ ኢና ክንዓልብ? ብዘይ ቀልዓለም ኣነ ካብተን ኣብ መእተዊ ኣንፈተይ ኣይተፈልጠን ዝበልኩ ሓንቲ እየ ማለት እዩ። ሕጂ ክሪኦ ከለኹ ኣብ መዛዘሚ ግን ብልክዕ ኣንፈተይ ኣፍሊጠ። ብጣዕሚ ኢና እቲ ትምህርቲ ኩላህና ኣፍ ደገ ረኺብናሉ። ኣብ ህይወትና እውን ብዙሕ ለውጢ ክንረኽበሉ ምዃንና ተስፋ ጌርና ኣለና። ከምዚ ብንእሽተይ ነገር ክንትስእ ከም ንኽእል፣ ብንእሽተይ ነገር ክንዓቢ ከም ንኽእል፣ ቤትና ክንልውጥ፣ ከባቢና ክንልውጥ መጀመርያ፣ ብድሕሪኡ ክንዓቢ። ሚኒስተር ሕርሻ ኣቶ ኣረፋይነ በርሀ ኣብቲ ስነ ስርዓት ምምራቕ ተረኺቡ ዘስምዖ ቃል፣ እተን ተመክሮ ዝጸንሐን ይኹና ሓደስቲ ሰልጠንቲ ነቲ ዝረኸብኦ ናይ ልዕሊ ሓደ ወርሒ ስልጠና ኣብ ግብሪ ንምውዓል ከይተሓለላ ክጽዕራ፣ ሚኒስትሪ ሕርሻ ድማ ምስ ኩሎም ናይ ስራሕ መሻርኽቱ ብምዃን ተሳትፎ ደቂ ኣንስትዮ ኣብ ዓውዲ ሕርሻ ንምዕዛዝ ዝከኣል ደገፍን ምትብባዕን ከም ዝገብረለን ኣረጋጊጹ። ኣብ መወዳእታ ንሰልጠንቲ ወረቐት ምስክር ተዓዲሉ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኣብ ሕርሻዊ ዋኒናት ዝነጥፋ ደቂ ኣንስትዮ ዝሓቁፍ ኣብ 2003 ተመስረተ ማሕበር እዩ። ብደረጃ ሃገር ካብ 21 ክሳብ 25 ሕዳር ዝካየድ ወፍሪ ክታበት መንሽሮ ክሳድ ማህፀን ንምዕዋት ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ኣፍዓበት፣ ናቕፋ፣ ቅሮራን ኣዶብሓን ምድላዋት ከም እተጻፈፈ ተሓቢሩ። ብ26ን 27 ጥቅምቲ ኣብ ከተማ ኣፍዓበት ኣብ ዝተኻየደ ናይ ስራሕ መሻርኽቲ ዝተሳተፍዎ ርክብ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ፣ እቲ ካብ 9 ክሳብ 14 ዓመት ንዝዕድመአን ኣዋልድ ዝወሃብ ክታበት ናብ ገጠራትን ከተማታትን ብማዕረ ምእንቲ ክባጻሕ መንግስቲ ዘድሊ ምድላዋት ገይሩ ከም ዘሎ ብምግላጽ፣ ኩሎም መሻርኽቲ ብሓፈሻ፣ ምምሕዳራትን ሃገራውያን ማሕበራትን ድማ ብፍላይ ተርኦም ከዕዝዙ ጸዊዑ። እቲ ክታበት ክልተ ግዜ ከም ዝወሃብ ዝሓበረ ኣቶ ቴድሮስ፣ ካልኣይ እብረ ድሕሪ 6 ወርሒ ስለ ዝካየድ፣ ኣብ ቀዳማይ እብረ ዝተራእየ ብልጫታት ክዕቀብ፣ ድኻማት ድማ ክእረም ኣዘኻኺሩ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ፍርያምን ስድራ ቤትን ኮምን ኣቶ ዘደንግል ጎርጎርዮስ ብወገኑ፣ ኣብ ኮሚተታት ድሕነት ኣደን ህጻንን ዝነጥፉ ሞያውያን ጥዕና ነቲ ወፍሪ ቀዳምነት ክህብዎ ተላብዩ። ተሳተፍቲ ነፍሲ ወከፍ ንኡስ ዞባ ኣብ ዘቕረበቶ ውጥን ስራሕ ድሕሪ ዘካየድዎ ዘተ ኣብ ትግባርኡ ብምምይያጥ ኣጽዲቖሞ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ መዛዘሚ ቃል፣ ኣቀማምጣ መሬትን ሰበኽ ሰገማዊ መነባብሮን ኣብ ግምት ብምእታው ናይ ሓባር ጻዕርን ምውህሃድን ኣገዳሲ ከም ዝኾነ ኣገንዚቡ። እቲ ኣብ 42 ምምሕዳራት ከባብን 89 ዓድታትን ዝካየድ ወፍሪ መካይንን መጽዓኛን ዝሳተፍ ምዃኑ ወኪል ኤሪና ሓቢሩ። ነፍሲ ወከፍ ኣባል ፖሊስ ትራፊክ ንዝተዋህቦን ዝተመደበሉን ስራሕ ከኽብርን ብተገዳስነት ንዕብየት ስርሑ ክጽዕትን ኣብ ፖሊስ ኤርትራ ሓላፊ ንኡስ ጨንፈር ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ኣዘኻኺሩ። ብ28 ጥቅምቲ ኣብ ዞባ ማእከል ንዝነጥፉ ኣስታት 130 ኣባላት ፖሊስ ትራፊክ ኣብ ዝሃቦ ኣስተምህሮ፣ ሌተናል ኮሎኔል መሓሪ ንኣመዓባብላን ንጥፈታትን ፖሊስ ትራፊክ፣ ከምኡ እውን ብተደጋጋሚ ዝጠሓሱ ሕግታት ትራፊክን ተዘውቲሮም ዘጋጥሙ ጠንቅታት ሓደጋታትን ኣገባባት ምቁጽጻሮምን ዝምልከት ብሰፊሑ ድሕሪ ምዝርዛር፣ ኣቀባብልኦምን ኣቀጻጽዕኦምን ትሕትናን ኣኽብሮትን ዝመልኦ ክኸውን ምዒዱ። ኣባል ፖሊስ ትራፊክ ኣብ ሞይኡ ዕዉት ንክኸውን ኣብ ሕጊ ተመርኪሱ ክሰርሕ፣ ሓለፍትን መርመርትን ሓደጋ እውን ንዝተሰርሐን ዝጎደለን ክግምግሙ መሰረታዊ ምዃኑ ዝሓበረ ሌተናል ኮሎኔል መሓሪ፣ መርመርቲ ሓደጋ ንመሰኻኽርን ሰብ ጉዳያትን ኣብ ግዝኡ ብግቡእ ኣገልግሎት ክህቡ፣ ከምኡ እውን ብቕልጡፍ ኣብ ቦታ ፍጻመ ሓደጋ ተረኺቦም መርትዖታትን ሓበሬታታትን ክእክቡን ብስእሊ ክስንዱን ከም ዝግባእ ኣብሪሁ። ኣብ መወዳእታ ድማ፣ ፖሊስ ትራፊክ ለይትን ቀትርን ኣብ ጽርግያ ዝዋፈረሉ ቀንዲ ዕላማ ህይወት ሰብን ንብረትን ንምድሓን ምዃኑ ተገንዚቦም፣ ንምቁጽጻር ሓደጋታት ብተወፋይነት ክሰርሑ ብምዝኽኻር፣ ኣብ ስራሕ ንዝረኣዩ ጉድለታት ብኣብነት እናሰነየ ኣረዲኡ። ኣዛዚ ፖሊስ ትራፊክ ዞባ ማእከል ሜጀር ሃይለ በራኺ ብወገኑ፣ ተሳተፍቲ ንኣገዳስነት ዝተዋህቦም ኣስተምህሮ ተገንዚቦም፣ ኣብ ባይታ ብግቡእ ክሰርሕሉ ለበዋ ከም ዘቕረበ ህዝባዊ ርክባት ፖሊስ ኤርትራ ሓቢሩ። ዝስዕብ ሃገራዊ ዜናታት ምክትታል ክትቅጽሉ ድማ ብኽብሪ ንዕድም። ናብ ዜና ወጻኢ ክንሰግር፣ ኣብ ሱዳን ምትእትታው ውድብ ሕቡራት ሃገራት ኣብ ውሽጣዊ ጉዳያት ሃገር ዝቃወም ሰፊሕ ሰላማዊ ሰልፊ ከም እተኻየደ ማዕከናት ዜና ኣቃሊሐን። ብመሰረት ሓበሬታ፣ ኣሽሓት ሰልፈኛታት ኣብ ጎደናታት ከተማ ካርቱም ብምውጻእ፣ ሕቡራት ሃገራት ነቲ ኣብ ሃገሮም ተፈጢሩ ዘሎ ኩነታት ንምህዳእ ብዝብል ምኽንያት ዘካይዶ ዘሎ ጣልቃ ብህጹጽ ከቋርጾ ጸዊዖም። ምትእትታው ናይቲ ውድብ ንሉዓላውነት ሃገሮም ብኣሉታ ዝጸሉ ምዃኑ እዮም እተን ሰልፈኛታት ብተወሳኺ ሓቢሮም። ኣብ ዝሓለፈ ሳልስቲ ኣብ ኢትዮጵያ ንግዳማዊ ምትእትታው ዝቃወም ሰላማዊ ሰልፍታት ከም እተኻየደ ዝዝከር እዩ። ግዳማዊ ምትእትታው ካብ ቀንዲ ጠንቅታት ጸጥታውን ወተሃደራውን ቅልውላዋት ኮይኑ ከም ዘሎ ጸብጻባት ይጠቕሱ። ብኣሜሪካ ዝምርሓ ሓያሎ ሃገራት ምዕራብ ኣብ ርእሰ ከተማ ኣቡጃ ናይጀርያ ሽበራዊ መጥቃዕቲ ክፍጸም ከም ዝኽእል ዝእንፍት ጸጥታዊ ሓበሬታ ከም ዘለዎን ንዘውጽኦ መጠንቀቕታ መንግስቲ ናይጀርያ ዘይሓላፍነታውን ደረቱ ዝሓለፈን ክብል ብትሪ ኮኒንዎ። መንግስቲ ናይጀርያ ነዚ ኩነኔ ዘውጽእ ዘሎ ኣሜሪካ፣ ብሪጣንያ፣ ካናዳን ኣውስትራልያን ኣብ ምዝዛም ዝሓለፈ ሰሙን ኣብ ከተማ ኣቡጃን ካልኦት ዓበይቲ ከተማታት ናይጀርያን ሽበራዊ መጥቃዕትታት ክካየድ ከም ዝኽእል ዝተረጋገጸ ጸጥታዊ ሓበሬታ ከም ዘለዎን ብምጥቃስ፣ ዜጋታተን ብዝተኻእለ መጠን ናብታ ሃገር ዝገብርዎ መገሻ ንግዚኡ ከወንዝፉ ድሕሪ ዘውጽኦ መጠንቀቕታ እዩ። ላዕለዋይ ኣማኻሪ ሃገራዊ ጸጥታ ናይጀርያ ባባጋና ሞንጎኖ ትማሊ 31 ጥቅምቲ ንማዕከናት ዜና ኣብ ዝሃቦ መግለጺ፣ እቲ ብሃገራት ምዕራብ ዝተዋህበ መጠንቀቕታ ንሓይልታት ጸጥታ ሃገሩ ዘነኣእስን ኣብ ልዕሊ ህዝቢ ዘይተደልየ ራዕዲ ዝፈጥርን ምንባሩ ብምጥቃስ፣ ኩነታት ጸጥታ ከተማ ኣቡጃ ዘተኣማምን ከም ዝኾነ እዩ ኣረጋጊጹ። እቲ መጠንቀቕታ ኣብ ከተማታት ናይጀርያ ከቢድ ጸጥታዊ ስግኣት ብምፍጣሩ፣ መንግስቲ ናይጀርያ ኣብ ከተማ ኣቡጃን ካልኦት ዓበይቲ ከተማታትን ዝካየድ ጸጥታዊ ሓለዋ ከሐይል ከም ዘገደዶ እዩ ዝግለጽ። መግለጺ ሃገራት ምዕራብ ዝፈጠሮ ጸጥታዊ ስግኣት ኣብ ቁጠባ እታ ሃገር እውን ዘይነዓቕ ኣሉታዊ ጽልዋ ከም ዝገበረ እዮም ጸብጻባት ቁጠባ ዝሕብሩ። እተን ሃገራት ምዕራብ ኣብ ሪፓብሊክ ደቡብ ኣፍሪቃ እውን ተመሳሳሊ ጸጥታዊ ስግኣት ከም ዘሎ ንዝሃብኦ መግለጺ ፕሬዚደንት ሲሪል ራማፎዛ ብትሪ ከም ዝኾነኖ ይዝከር። ሰራዊት ናይጀርያ ትማሊ 31 ጥቅምቲ ኣብ ልዕሊ ሽበራውያን ጉጅለታት ብዘካየዶ ስርሒት ዓሰርተታት ካብቶም ዕጡቓት ከም እተቐትሉ ሰበ ስልጣን እታ ሃገር ገሊጾም። እቲ ስርሒት መልሰ ግብሪ ናይቲ ዕጡቓት ጉጅለታት ኣብ ምዕራባዊ ናይጀርያ ኣብ ልዕሊ ወታደራዊ መዓስከር መጥቃዕቲ ብምፍጻም ኣብ ቀይዲ ዝርከቡ ሽበራውያን ነጻ ንምውጻእ ዘካየድዎ ፍሹል ፈተነ ምዃኑ ሚኒስትሪ ምክልኻል ናይጀርያ ኣፍሊጡ። በቲ ስርሒት ሓደ ላዕለዋይ መራሒ ናይቶም ሽበራውያን ዝርከብዎም ብርክት ዝበሉ ከም እተማረኹ እውን እቲ ሚኒስትሪ ሓቢሩ። ኣብ ሰሜናዊ ምብራቕ ናይጀርያ ሽበራዊ ጉጅለ ቦኮ ሓራምን ካልኦት ዕጡቓት ጉጅለታትን ብዘካየድዎ መጥቃዕትታት ልዕሊ 40,000 ሰባት ክቕተሉ ከለዉ፣ ኣስታት 2 ሚልዮን ኣደዳ ምምዝባልን ስደትን ኮይኖም ከም ዘለዉ ጸብጻባት ሕቡራት ሃገራት የነጽሩ። ትማሊ 31 ጥቅምቲ ኣብ ሰፊሕ ክፋል ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣንጻር ጎረቤት ሃገር ሩዋንዳ ዝቐንዐ ሰፊሕ ሰላማዊ ሰልፊ ከም እተኻየደ ተቓሊሑ። ሰልፈኛታት መንግስቲ ሩዋንዳ ንዕጡቕ ጉጅለ M23 ዝገብሮ ደገፍ ከቋርጹ ብምጽዋዕ፣ ኣህጉራዊ ማሕበረሰብ እቲ ጉጅለ ብዝፍጽሞ ዘሎ መጥቃዕትታት ንዝወርድ ዘሎ ሰብኣዊ ክሳራታትን ምምዝባልን ብምኹናን እጃሙ ከበርክት ተማሕጺኖም። ነበርቲ ናይታ ማእከል ዕጥቃዊ ግጭት ኮይና እትርከብ ኣውራጃ ሰሜናዊ ኪቩ ነዚ ናይ ተቓውሞ ሰልፊ ዘካየዱ፣ እቲ ዕጡቕ ጉጅለ ናብ ማእከል እቲ ዞባ ዝኾነት ከተማ ጎማ ገጹ ብዝገብሮ ዘሎ ገስጋስ ድሮ ክልተ ንኣሽቱ ከተማታት ከም እተቖጻጸረ ኣብ ዝጋወሓሉ ዘሎ እዩ። እቲ ግጭት ዘውርዶ ሰብኣዊ ክሳራታት ክዛይድ ከም ዝኽእል እዩ ዝእመት ዘሎ። እቲ ዕጥቃዊ ግጭት ብዝፈጠረሎም ስግኣት ኣብ ዝሓለፈ ሰሙን ጥራይ ልዕሊ 40,000 በርጌስ ካብ ቤት ንብረቶም ከም እተመዛበሉን ኣሽሓት ካልኦት ናብ ጎረቤት ሃገር ኡጋንዳ ከም እተሰዱን ጸብጻባት ሕቡራት ሃገራት የነጽሩ። መንግስቲ ዲሞክራሲያዊት ሪፓብሊክ ኮንጎ ኣቐዲሙ ንኣምባሳደር ሩዋንዳ ኣብ ሃገሩ ኣብ ውሽጢ 48 ሰዓታት ክወጽእ ምእዛዙ ይፍለጥ። ፕሬዚደንት ሊባኖስ ሚሸል ዖን ገና ዝትክኦ መራሒ ከይተመዘዘ እንከሎ ስርሑ ብምቁራጹ ኣብታ ሃገር ዝጸንሐ ፖለቲካዊ ቅልውላው መሊሱ ከም ዝዓረገ ተቓሊሑ። ግዝያዊ ባይቶ ሊባኖስ ሓድሽ መንግስቲ ከቕውምን ንፕሬዚደንት ሚሸል ዖን ዝትክእ መራሒ ኣብ እዋኑ ክመዝዝን ስለ ዘይከኣለ፣ እዚ ተፈጢሩ ዘሎ ናይ ስልጣን ሃጓፍ ከም ዝሰዓበ እዩ ዝግለጽ ዘሎ። ናይ 6 ዓመታት መሪሕነቱ ትማሊ 31 ጥቅምቲ ክዛዘም ዝነበሮ ወዲ 89 ዓመት ፕሬዚደንት ሚሸል ዖን ሓደ መዓልቲ ኣቐዲሙ ብ30 ጥቅምቲ ስርሑ ከም ዘቋረጸ ተፈሊጡ ኣሎ። እዚ ሓድሽ ምዕባለታት ንፖለቲካውን ቁጠባውን ቅልውላው ሊባኖስ ዝኸፍአ ኣንፈት ከትሕዞ ከም ዝኽእል ምስ ኩነታት ሃገር ቅርበት ዘለዎም ወገናት ይእምቱ። ብሰንኪ እቲ ቅልውላዋት ኣስታት 80 ሚእታዊት ህዝቢ ሊባኖስ ኣብ ድኽነት ይነብር ከም ዘሎ እዩ ዝጥቀስ። ሰሜን ኮርያ ነቲ ኣሜሪካን ደቡብ ኮርያን ትማሊ 31 ጥቅምቲ ንዝጀመርኦ ገዚፍ ልምምድ ነፈርቲ ውግእ ተሪር መልሰ ግብሪ ከም እትህበሉ ኣጠንቂቓ። ሰሜን ኮርያ ነዚ መጠንቀቕታ እዚ ትህብ ዘላ F-35 ዝዓይነተን ዝርከበን ልዕሊ 240 ነፈርቲ ውግእ ደቡብ ኮርያን ኣሜሪካን ዝተሳተፍኦ ሓበራዊ ወታደራዊ ልምምድ ኣብ ዝጀመራሉ እዋን እዩ። እዚ ሰሙን ዝቕጽል ልምምድ ንቅልውላው ሓውሲ ደሴት ኮርያ መሊሱ ከኽርሮ ከም ዝኽእል እዮም ተንተንቲ ህሉው ኩነታት ስግኣቶም ዝገልጹ ዘለዉ። ሰሜን ኮርያ ኒክሌሳዊ ፈተነ እንተካይዳ ኣብ ልዕሊኣ ስጉምቲ ከም ዝወስዳ ከጠንቅቓ ዝጸንሓ ኣሜሪካን ደቡብ ኮርያን ኣብዚ ዓመት እዚ ሓያሎ ወታደራዊ ልምምዳት ከም ዘካየዳ ይዝከር። እዚ ተደጋጋሚ ልምምዳት ሰሜን ኮርያ ሉዓላውነታ ንምውሓስ ፈተነ ኒክሌስ ክተካይድ ከየገድዳ ሓያሎ ወገናት ስግኣቶም ይገልጹ ኣለዉ። እዚ ከምዚ ኢሉ እንከሎ፣ ኣብ ዞባ ኤስያ ፓሲፊክ ህላወኣ ንምውሓስ ክትሰርሕ ዝጸንሐት ኣሜሪካ፣ ኒክሌር ክዋደደለን ዝኽእል ደብዳብቲ ነፈርቲ ናብ ግዝኣት ኣውስትራልያ ከም እተዋፍር ኣፍሊጣ። እቲ መደብ ወታደራዊ ዝምድና ኣሜሪካን ኣውስትራልያን ንምምዕባል ምዃኑ እኳ ይግለጽ እንተሎ፣ ምትእትታው ኣሜሪካ ንእትቃወም ቻይና ከቖጥዕ ከም ዝኽእል ግና ይእመት። ኣሜሪካ ኣብ ኤስያ ፓሲፊክ ትገብሮ ዘላ ወታደራዊ ምትእትታዋት ንጸጥታ ናይቲ ዞባ ኣብ ሓደጋ ከእትዎ ጀሚሩ ከም ዘሎ ጸብጻባት ይሕብሩ። ቻይና መስርሕ ህንጸቱ ኣብ ኣጋ ምዝዛም ከም ዝበጽሐ ናብ ዝገለጸቶ መደበር ጠፈር ንምርምር ዝሕግዝ ተወሳኺ ኣቑሑ ልኢኻ። እቲ ኣቑሑ ኣብቲ መደበር ንዝዋደድ ዘሎ ላቦራቶሪ ዘገልግል ምዃኑ እዮም ሰብ መዚ ማእከል ምርምር ጠፈር ቻይና ሓቢሮም ዘለዉ። ኣቐዲማ ንተመሳሳሊ ኣገልግሎት ዝውዕል ኣቑሑ ዝሰደደት ቻይና፣ እዚ ናይ ሕጂ ናይ መወዳእታ ምዃኑ ኣፍሊጣ ኣላ። ጠፈራዊ ጽላት ንምምዕባል ብዕቱብ ትሰርሕ ከም ዘላ እትሕብር ቻይና፣ ትሃንጾ ዘላ ናይ ገዛእ ርእሳ መደበር ኣብዚ ዓመት እዚ ክዛዘም ምዃኑ እያ እትገልጽ። ሓለዋ ሰውራ ኢራን ኣብ ወሽመጥ ፋርስ ኣብ ዝምታ ነዳዲ ከም እተዋፈረት ዝገለጻ መርከብ ከም ዝሓዘ ትማሊ 31 ጥቅምቲ ኣፍሊጡ። እታ ገና ዋንነታ ዘይተረጋገጸ መርከብ፣ ሚልዮናት ዶላር ዝዋግኡ ነዳዲ ጽዒና እንከላ ኣብ ትሕቲ ቁጽጽር ከም ዝኣተወት እዮም ኣዘዝቲ ሓለዋ ሰውራ ኢራን ገሊጾም። ንዋንነት ናይታ መርከብን ዜግነት ሰራሕተኛታታን ብዝምልከት መርመራ ይካየድ ከም ዘሎ እቶም ኣዘዝቲ ብተወሳኺ ኣረዲኦም። ሓለዋ ሰውራ ኢራን ከም ኣካልቲ ጸጥታ ወሽመጥ ፋርስ ንምርግጋጽ ዘካይዶ ዘሎ ምንቅስቓስ፣ ኣብ ዝሓለፈ ወርሒ ነሓሰ ኣብ ተመሳሳሊ ንጥፈታት ከም እተዋፈረት ዝገለጻ መርከብ ከም ዝሓዘ ምሕባሩ ይዝከር። ብዘይካዚ፣ ሓለዋ ሰውራ ኢራን ኣብ ዝሓለፈ ወርሒ ሰነ ብዘካየዶ ስርሒት፣ ዝዓበየ ናይ ቅርሰና መርበብ ኣብ ትሕቲ ቁጽጽር ከም ዘእተወ ገሊጹ እዩ። ሓለዋ ሰውራ ኢራን ኣብ ወሽመጥ ፋርስ ዝካየድ ዘይሕጋዊ ምንቅስቓሳት መራኽብ ንምግታእ ብመጥቃዕቲ ዝተሰነየ ስርሒት ከካይድ ከም ዝኽእል እዩ ዘጠንቅቕ ዘሎ። ዜና ንምዝዛም ኣርእስታቱ ከነዘኻኽረኩም። ቤት ጽሕፈት ጠቕላሊ ኦዲተር ኤርትራ ተዓዋቲ ዞባዊ ሽልማት ብቕዓት ፋይናንሳዊ ኦዲት ዓመት 2022 ኮይኑ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኣብ ምሕደራ ዋኒንን ምብጋስ ሕርሻን ዘተኮረ ስልጠና ወዲቡ። ኣብ ዞባ ማእከል ንኣባላት ፖሊስ ትራፊክ ኣስተምህሮ ተዋሂቡ። ኣብ ሱዳን ንምትእትታው ሕቡራት ሃገራት ኣብ ውሽጣዊ ጉዳያት ሃገር ዝቃወም ሰላማዊ ሰልፊ ተኻይዱ። ሃገራት ምዕራብ ኣብ ከተማ ኣቡጃ ሽበራዊ መጥቃዕቲ ክፍጸም ከም ዝኽእል ንዘውጽኦ መጠንቀቕታ መንግስቲ ናይጄርያ ኮኒንዎ። ኣብ ዲሞክራሲያዊት ሪፓብሊክ ኮንጎ ኣንጻር መንግስቲ ሩዋንዳ ዝቐንዐ ሰፊሕ ሰላማዊ ሰልፊ ተኻይዱ። ናይ ሰዓት ዜና ብይዛዘም፣ ምስ ተረፉ መደባትና ንሓድገኩም ብወገንና።